إذي لمينا كم زين فتحوا نفلت أصبنا لمينا زخفت نجريلا لمينا بجاهم دولنا إلنا زين فتحوا معنا نفلت بحالنا خم نصور دمان آمننا كنصوروا يا زلمة نعصر جدي كم زيد كم نصنع كم زي كعلو نفلتنا سلازي فنجوا إذا حزم الله فنجي يوم صوت الله أو إذا ما فندي كلوتي كبي ومنازنا ورب طعم عميقون صبيون ينيرو كما جمريون معات صببت خبابات يوم نيرم دارجا حدا تبع مسكالي خير رخب من قدتات بملأهم عصيهم نن وين أنا تجراي مقايلهم بطعمي بحصير زخنا جماد يوم أساسي رمان نيرم عزيز توشت زنورة صببت خبابات بعلنا عنا تقاليسنا بتاتي خنايا تناتهم كباسي نمت سمو خنا حوزين لعل مرة قصي لن أنا زي نعم أنا موداتا جمادي اعترافاتهم زلا تنبزحات جمادات وشت زنوران ناتبتخات ودين عزيزتا زي الله انترفي أمهنات أنا وحدنتان زخنا عينت إن كان زلوا تجمع فتير زي فلت أزوي من هالواش هيوت النورات الفلطات من نزع الدجيل النوح وعن السرح زوي بس حزي أشاطر ناي صلاون ده فشلة تخلينا أقامن أكيد أن حزب تجرايون ده ترد عالم يخيد الله سلست تعود تاين تلكمني politically legally and بوتدراون تخونه نبنا حزبنا moral محلاون تخونه بنا عالم دبلوماسيون تخونه عبير حوات كيدنا لنا أبزل على وتدراوي عقم بتحنا لنا إحنا سلاي بتشبط نهلون أيلو زاربلو نحنا ها هلوننا رجاجسنا سلا آدم سيسنا زلاقي عواتنا مزجور لبعزينا زلنا استقراين مريح ودب حوحتين من استقراين أبدأ جز اللي يكون عوشتي حزبي كل ببعامو نتوم زمسؤ نايل فنت حينتات كمان مسأسهم كم تتفلت واحد تقبلهم تحدى سميرهم ودأته كل تمقيلهم تحدى ندو تحدى نسمين توتينا حزي أو زحزر لنا معرف بس إحنا لنا بلصمنا بنايت مرح صنعات سلازي تمرير أمنتا يفتحي ولا نتقالسي كافت سلمات وسيو نالكت سالي فتصم هم تم أتوز جلسكوا نفتصم عواتن سلامنا يلمعت زمنن كالسجاجر زخيل معرفة وسحي ولا ومسارته عجز لنا مدلاوجن كم تجارو كم سراوي تجراي كم منجست تجراي زبن تساجاري مدلاوي أبز وقت زيز قط أمناس ألاتي تعين الصلاتي أو نقص على قط من الناس خل صلاة تعين الصلاة كل نجار كم هر الناس خل سلزي مدلاواتنا حجز لنا جبت أمر يزلون نجار أكرمي نازل له صلاة بمرأي راح نود يكونه كون العلي كنحسب كون العلي كل مدلواتنا عقمنا بقعتنا كنرئي كم زقبنا تحساب تغيرو يتم دلواتنا زفتش الذي أبز حشة بوزيشن ويبز حشة درجة خوينا نتم ترفنا قطمات بعوتنا مززام نزخل لنا كل عينت عقمي بسراويتنا نفتر لنا نهنسأل لنا
ተጋሩ ብዘገፈ በፂሖም እዩ ደቀም ሲኖም እዮም ነቢዕን ኣዴታት ነቢዖም ኣቦታት ብዘገፈታት በፂሖም እዩ ነቶም ዝሞቱ ክንትክኦም ኣይንኽእልን ግን ንብዓት ክንዝሕበሰሉን ኩነታት ክንፈጥር ግን ኩሉ ዝከኣለና ነገር ክንገብር ኢና ነቢዕኸ ኣይተርፋን ነቢዕኩም ኣይተርፉን ትዘንበዐ ከም ዝነብዕ ክንገብሮ ኢና እቶም ሰማዕቲ ዝኾኑ ድማ ብክብሪ ክነብሩ ኣብ ሚዝየም ክነብሩ ዝኽእልሉ ኩነታት ንቐፃሊ እውን እናተምሃርናሎም ንኽእልሉ ኩነታት ክንፈጥር ንኽእልሉ ኩነታት ቀረብና ኣጆኹም ኣጆኹን ጥራሕ የክብል ዘሊ ታሪክ ህዝቢ ትግራይ እውን ናብ ዝለዓለ ብራኸ ክበፅሕ እዩ እዚ እውን ኣብ ዕላማና ዙርያ ንዕሰል ሕዚ እውን ፅንዓት የድሊ ሕዚ እውን ወይ ከፈተኽ የድሊ ሕዚ እውን ናይ ምትሕግጋዝን ሓቢርካ ነቲ ሕዚ ገጢሙና ዘሎ ፀገም መወዳእቱ ምብፃሕ የድሊ ሕዚ እውን ንሓድነትና ዝፈታተን ነገር ዕድል ከይንህብ ሕዚ እውን ኣብ ኩናት ኢና ዘለና ጅግንነትና ናብ ዝለዓለ ብራኸ ነብፅሕ ኩሎም ኣካላት ናይ ህዝቢ ትግራይ ሃፍቲ ዝኾኑ መንግስቲ ይኹን ሰራዊት ካልኦት ፖለቲካዊ ፓርቲታት እውን እታ ኩናትና መወዳእትኡ ንምብፃሕ ዝኽኣልናዮ ኩሉ ንግበር እሱ ብምግባር ኢና ዘላቒ ዕድል ህዝቢ ትግራይ ባህጊ ህዝቢ ትግራይና መወዳእታ ክንበፅሕ ንኽእል ኣብ ኩናት ኢና ዘለና ኩላና ብጥንቃቐ ብምሉእ ናይ ሓላፍነት መንፈስ ነካይዶ ህዝቢ ትግራይ ክባር እዩ ክባር ዝኾነሉ ዝተፈለየ ፊዚካል ዝተፈለየ ቆመና ዝተፈለየ ምናምን ስለ ዘለዎ ኣይኮነን ንኽብርታቱ ሕሊፉ ዘይህብ ንኽብርታቱ ዋጋ ዝኸፍል ስለ ዝኾነ እዩ ካብዚ ዝተፈጠሩ ካብዚ ማሕበረሰብ ካብዚ ህዝቢ ዝተፈጠሩ ተጋደልቲ ኣለውና እዞም ተጋደልቲ እዚኦም ታሪክ ይሰርሑ ኣለዉ ምንተ ህዝቢ ትግራይ ምንተ ክብርታትና ምንተ ክብርታታ ናብዚ ዘብፅሕና ናብዚ ዘብፅሖም ህዝቢ ትግራይ እዩ ክብሪ ይሃብካ ጅግንነትካን መንነትካን ቀፅለሉ ዓወትና ናይ ግድን እዩ እዚ ቃልስን መስዋዕትን ዓወትን መለለይኡ ዝኾነ ህዝብና ኩሉ ዝከኣሎ ድጋፍ ዳገበረልና እዩ ኩሉ ዝከኣሎ ክገብሮ ዝኽእል ኩሉ ኣብ ምግባር ኣብዚ ምብፃሕ ኣብ ጎንና ኣሎ ንሕና ድማ ብግዴና ዝተዋሃበና ሓላፍነት ብምፍፃም እቲ ቃልሲ መወዳእታ ክነብፅሖ እጃምና ክነውፊ ዓቕምታትና ሕይልና እቲ ፀገምቲ ፀበባት ከበባ ኩሉ ክነሕፅሮ ኣብ ዝለዓለ ምድላውን ናብ ዝለዓለ ደረጃ ዓቕምታት ክዕብን በዚ ኣጋጣሚ ፃውዒተይ ክቅርብ ይፈቱ ህዝቢ ትግራይ ኣብዚ ዘሎ ኮይኑ ከም ሓደ ከም ንህባ ዓሲሉ ነቲ መሪርን ፈታንን መድረኽ ከከቢዱ ብፅኑዕ መስዋእቲ ኣብዚ በፂሕዎ ኣሎ እዚ ሓደ ዓብዪ ዝላ እዩ ክትጠፍእ ዝተፈረደልካ መጥፋእትኻ ናብ ቀልቀል ጥፍኣት ዘብፅሕኻሉ ሓደ ዓብዪ ናይ ቃልሲ ምዕራፍ ሰጊርካ ኣለኻ ጅግና ተጋዳላይና ሓወት ዝለመድካ ሕዚ እውን ንብዓትን ደምን ህዝብና ሓቢስካ ክተድርቆ ዝጀመርካዮ ኣብ መወዳእትኡ ንክተብፅሖ ኣብ መወዳእትኡ ንምብፃሕ ዘኽእሉ ዓቕምታት ኩሉ ክትፈጥር ዝጀመርካዮ ምድላዋት ሕይልካ ንክትቅፅል
التحساسة كانت صناعة عوتن حزب الناس ناي من قصة تقرأينا حزب تقرأي تقامي عمنا حزب تقرأي قعزو زلعالة تاريخاوي حلافነት ካብ ዝተሸከሙ ፖለቲካዊ ፓርቲታት ኣብ ዝዓዲ ዘሎ ኸኣት ፒኤልኤፍ ሕወሓት እዩ ንብሄራዊ ክብርን ነፃነትን ህዝቢ ትግራይ 17 ዓመት ሙሉእ ክቃለስ ከሎ ናይ ብዙሓት ጀጋኑ ተጋሩ መስዋዕት ዝተኸፈለሉ ውድብ እዩ ንኩላህና ተጋሩ እዚ ከም ሓወልቲ ኣኽሱም ክንንከባኸቦ ዘለና ኦርጋናይዜሽን እዩ ዋላ ብዝኾነ ፖለቲካዊ ውድድር ተሳዒሩ ሕጋዊ ብዝኾነ መንገዲ ከም ፓርቲ ዝቕፅል እውን ንተጋሩ ክብሪ ስለዚ ኣብ ዝኾነ ቦታ ብዝረብሕን ዘይረብሕን እንዳልዕልካ ንሕወሓት ምንካእ ማለት ንብዙሓት ኣማኣይ ተሽሓት ኣብዚ ዕላማ እዚ ዝተሰለፉ ተጋሩ እውን ክብሪ ምንካእ እዩ ዝመስለኒ ጥንቃቐ ዘድልዮ እዩ ንሕና ዘለና ብቕዓት ባዕሉ ናይ ግልና ብቕዓት ኣይኮነ ናይ ህዝቢ ትግራይ ደም ዝተኸፈሎ ፍትሕቲ ቃልሲ ዝረኸብናዮ ተመክሮ እዩ ስለዚ ናይ ህዝቢ ትግራይ ሃፍቲ እዩ ኩላትና ዝእዘና መንግስቲ ኣለና እዚ መንግስቲ እዚ ከዓ ህዝቢ ትግራይ ዝመረፆ መንግስቲ እዚ ክፍለጥ ኣለዎ ብደንብ ህዝብ ትግራይ እኮ ናይ ብሓቂ ብዝሓለፈ ቃልሲ ዝፈጠሮ ዓቕሚ ስለ ዝነበረ ዘሽንፎ ዘሎ ካብ ገዝኡ ተፀዊዑ ካብ ሕርሽኡ ካብ ንግዱ መፅኡ ኮራት ከዋግእ ዝኽእል ኮራት ክስልጥን ዝኽእል ክውድብ ዝኽእል ሃፍታም ዜጋ ዘለዎ እዩ ህዝብ ትግራይ ፀላእትና ብዙሕ ነገር እዮም ዘምርቱ ቅድሚ ኩሉን ልዕሊ ኩሉን ሓድነትና ንምብታን ካብኡ ቆፂሎም ከዓ ብዘይ መርሕነት ክንተርፍ ንምግባር እዚ ለይትን ቀትርን እንተይደቀሱ ዝሰርሕዎ ስራሕ እዩ ስለዚ ማንም ሰብ ዘየለ ነገር ኣሎ ኢሎም እናፈጠሩ ዘውሪዎ ወረታት እዞም ፀላእት እዚኦም ናይ ፀላእ ምዃኑ ክፈልጥ ይኽእል ኣሎ እቲ ጎራደ ካብ ብልሒን ናብ ብልሒን እናተሰጋገረ ብልሑን እናወሰኸ ሕዚ ድማ ከመይ ጌርና ናብ ናይ መወዳእታ ምዕራፍ ነስግሮ ዝብል ካልእ ስራሕ ክስርሐሉ ስለ ዘሎ ይስርሐሉ ኣሎ እዚ እውን መንግስቲ ዝመርሐ ዘሎ ስለዚ እቲ መንግስቲ ይመርሕ ኣሎ እቲ ፖለቲካዊ ቃልሲ ሰራዊት ድማ ናይቲ ፖለቲካዊ ቃልሲ በሊሕ ጫፍ ኮይኑ ተልእኽኡ ይፍፅመሉ እዚኣታ ዝምድና ኣነ ሕዚ እውን ክፍለጥ ዘለዎ ውድብ ሕወሓት ካልኣይ ታሪክ እናሰርሐ እዩ ኣብዛ ናይ ሕዚ መኸተ እውን ኣብቲ መኸተ ሙሉእ ንሙሉእ ከም ውድብ ተሰሊፉ ኣብ ልቢ ህዝቢ ትግራይ እንዳኣተወ እዩ ተወሳኺ ደጊሙ ኣይጠለሙና ናይ ክሓዱናን ዝብል መልእኽቲ እናሓለፈ እዩ እዚ ምንም ክግበር ኣይኽእልን ሓቂ እዩ ስለዚ እቲ ሓቅታት እናዘንጋዕኻ ዝመፅእ ዘረባ ኣብ ግምት ከእትዎ ኣለዎ በሎ ወለ ኢልካ ዝኸውን ነገር የለን ምስኡ ኸርተት እናበለ ዝቃለስ ኣመራርሓ ይደሊ እዩ ከምኡ ዝገበረ ኣመራርሓ ሓን ክኽብር እዩ ንሱ መን እዩ ናይ መን እዩ ኣብኡ ባዕሉ እቲ ህዝቢ ክፈርዶ እዩ ስለዚ እቲ ሓድነት ውድብ ሕወሓት ብምኽባር ኣቢልካ ንሓድነት ናይ ተጋሩ እንድሕር ዝመፅእ ኮይኑ ንቀበሎ እንታይ እዩ እቲ ህዝቢ እንድሕር ተቐብል ነዞም ኩሎም ፀላእት ንስዕረሉ መጀመርያ ህልውናና እናረጋገፅና ኣብ ክልል ህልውና ምርጋፅ ዘጋጥሙ ክግበር ዘሎ ምጉኣት እናገበርና ኢና ዝብል ውሳነ እዩ ተወሲኑ ታሪካዊ ውሳነ እዩ እቲ ውሳነ እዚ ሱልካ ኣይኮነ ተወሲኑ መንግስቲ ትግራይ ዝወሰነ እዩ ወፍሪ ኣሉላ ወፍሪ ኣዴታት ትግራይ ካምፔን እዩ ቶም ኦፕሬሽናትን ኣናእሽቲ ውግኣትን ኣይኮኑ ቶም ካምፔናት ግን ብውሳነ ዝተገበሩ ውግኣት እዮም ሱልካ ሞ ምስ በለና ናወሰናዮም ዝኾና ወታደራዊ ውሳነታት ኣይኮኑ ፖለቲካዊ ውሳነታት መንግስቲ ወሲኑ ዝገበርናዮም ካምፔናት ዘመቻታት እዮም ካብ መጀመሪኡ ጀሚሩ ክሳብ ድሓር እውን እናተመርሐ ዝመፀ ሰራዊት እዩ